ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ከመይ ቀኒኹም? እግዚኣብሔር ተመስገነ ይኹን። ሕጂ እምበኣር ካብ መጽሓፍ ዕብራውያን ክንመሃሮ ዝግብኣና ኣገዳሲ መልእኽትታት ሎሚ ንመንፈሳዊ ጉዕዞና ዝጠቕመና ኣዝዩ ጠቓሚ መንፈሳዊ መልእኽትታት ካብ መልእኽቲ ናይ ዕብራውያን ክንመሃር ኢና። እዚ መጽሓፍ እዚ 13 ምዕራፍ ሒዙ ኣሎ። መልእኽቲ ናብ ዕብራውያን ክብል ከሎ፣ ዕብራውያን ኣይሁድ እዮም እሞ፣ ነቶም ኣመንቲ ኣይሁድ ዝተጻሕፈ መልእኽቲ እዩ። ካብኡ ድማ ንዓና መልእኽቲ ኣሎና። እግዚኣብሔር ተመስገነ ይኹን። እምበኣር ካብ መልእኽቲ ዕብራውያን እንታይ ንመሃር? ክሳዕ መወዳእታ ዝብል ኢና ንመሃር። ምኽንያቱ እቲ ዝሓዝዎ እምነት ክሳዕ መወዳእታ ከብጽሕዎ ገሊኦም ስለ ዘይከኣሉ፣ ገሊኦም ስለ ተሰናኸሉ፣ ገሊኦም ንድሕሪ ስለ ተመልሱ፣ ክሳዕ መወዳእታ ብዝብል ተዛሪብዎም ኣሎ። ክሳዕ መወዳእታ ክሕዝዎ ከም ዝግባእ፣ ብፈተና ንድሕሪት ከይምለሱ፣ በቲ መከራ ንድሕሪት ከይምለሱ ተዛሪብዎም ኣሎ። ስለዚ ክሳዕ መወዳእታ ዝብል ሓሳብ ዝሓዘ መጽሓፍ እዩ። ካልእ እውን ኣብቲ መልእኽትና ክንርኢ ኢና። እግዚኣብሔር ክዛረበና ክንጽሊ ኢና። ቅዱስ ሰማያዊ እግዚኣብሔር ኣቦ፣ ብየሱስ ክርስቶስ ስም ነመስግነካ ኣለና። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ጎይታይን ኣምላኸይን፣ እዚ መልእኽቲ እዚ ኣዝዩ ኣገዳሲ መልእኽቲ እዩ እሞ፣ ኩላህና ከነስተብህለሉ ኣእምሮን ምስትውዓልን ክትበና፣ ንዓና ኣብ መንገዲ ኣብ ጉዕዞ ንዘለና ድማ ክሳዕ መወዳእታ ነቲ እምነትና ሒዝና ክንጓዓዝ ክትረድኣና፣ ክትረድኦም ነቶም ሰማዕቲ ንኹሉ በዚ እምነት እዚ ደው ንዝበለ እግዚኣብሔር ኣምላኽ ኣብዚ እምነት እዚ ንዘሎ ብምሉኡ እግዚኣብሔር በዚ ቃል ጌርካ ምጽንናዕን ተስፋን ክትኮኖ ይጽሊ ኣለኹ። ካብ ዘለኣለም ንዘለኣለም ስምካ ይባረኽ። ኣብቲ መጨረሻ ሰዓት ድማ ንሕሙማት ክጽሊ እየ እሞ፣ ኩሎም ሕሙማት፣ ኩሎም እግዚኣብሔር ዝጭነቑ፣ ኩሎም እግዚኣብሔር ኣቦ ኣብ ማእሲ ዝወደቑ ብስምካ እግዚኣብሔር ክናገፉ ከም ዝኽእሉ፣ ኣብ ስምካ ሓይልን ስልጣንን ከም ዘሎ፣ ብሕያውነትካን ብምሕረትካን በቲ ሕያወይቲ ኢድካ ድማ ፈውሲ ከም ትፍውሶም፣ ኣብቲ ዘሕሞም ኢዶም ከንብሩ ክትድግፎም እሞ ክትፍውሶም እጽሊ ኣለኹ። ካብ ዘለኣለም ንዘለኣለም ስምካ ይባረኽ። ብዝግበር ዘበለ ኩሉ ንስኻ ክበር። ብየሱስ ክርስቶስ ስም ኣሜን። መልእኽቲ ናብ ዕብራውያን ብዙሕ ኣርእስቲ ክንህቦ ንኽእል ኢና። ናይ ሎሚ ርእስትና እምበኣር ካብ ምንጻህ ክሳዕ ክብሪ ብዝብል ነዚ ናይ ዕብራውያን መጽሓፍ ኣርእስቲ ክህቦ እደሊ። ካብ ምንጻህ ክሳዕ ክብሪ መበልየይ ምዕራፍ 1 ጀሚሩ ምዕራፍ 12 እዩ ዝውድእ ዕብራውያን። ምዕራፍ 13 ሓደ ሓደ ምኽርታት እዩ፣ ሓደ ሓደ መጠቓለሊ ምኽርታት እዩ ዝህቦም። እቲ ሓሳብ ናይቲ ጸሓፋይ ግና ካብ ምዕራፍ 1 ክሳዕ 12 እዩ ዝኸይድ። ስለዚ ኣብ ምዕራፍ 1 ቁጽሪ 3 እንታይ ኢሉ? ንሱ ማለት የሱስ ናይ ክብሩ ነጸብራቕ፣ ናይ እግዚኣብሔር ኣምላኽ ናይ ክብሩ ነጸብራቕ ማለት ልክዕ ከምቲ ክብሪ ኣምላኽ ኣቦ ዘለዎ ከምኡ ዝኽብረቱ ናይ ክብሩ ነጸብራቕ፣ ናይ ክብሩ ነጸብራቕን ቅርጺ ባህርዩን፣ ብባህሪ ከዓ ልክዕ ከም እግዚኣብሔር ኣቦ ሓደ ዝኾነ ቅርጺ ባህርዩን ከሎ፣ ከሎ እዩ ዝብል ዘሎ፣ ዝነበረ ኣይኮነን። ሕጂ እውን ከይተረፈ ከሎ፣ ኩሉ እውን ብሓይሊ ቃሉ ጸዊሩ ከሎስ፣ ንኹሉ ፍጥረት ድማ ብሓይሊ ቃሉ፣ ብስልጣን ቃሉ ጸይርዎ ከሎስ፣ ምንጻሕ ሓጢኣትና ምስ ገበረ ኣብ ላዕሊ ኣብ የማን ግርማ ተቐመጠ። ምንጻሕ ሓጢኣት ገይሩልና ከይዱ ናብ ሰማይ፣ ኣብ ሰማይ ድማ ዓሪጉ ኣብ የማን ግርማ ተቐሚጡ፣ ስርሑ ዝወደአ እዩ ኮፍ ዝብል፣ ስርሑ ወዲኡ፣ እቲ ዝተረፈ ብኣይን ብኣኻን ክቕጽል። ስለዚ ኣብ ማርቆስ 16 ካብ 15 ክሳዕ 21 እንታይ ኢሉ? እዚ ኢልዎም ናብ ሰማይ ዓረገ፣ ኣብ የማን ግርማ ድማ ተቐመጠ ምስ በለ፣ ንሳቶም ድማ ወፂኦም ሰብ ክንሳሕ ሰበኹ። ስለዚ እቲ ስራሕ ወዲኡ ንሱ፣ እቲ ዝቕጽል ብኣና ክቕጽል። ስለዚ ኣብ የማን ግርማ ተቐመጠ። ናይ ክብሩ ነጸብራቕ ሓደ፣ ቅርጺ ባህሪኡ ክልተ፣ እዚ ምስ ኣምላኽ ዘለዎ ማዕርነት እዩ ዘመልክት። ካልኣይ፣ ኩሉ ብሓይሊ ቃሉ ጸዊሩ ከሎ፣ ኩሉ ፍጥረቱ ብሓይሊ ቃሉ ፀዊሩ ከሎ፣ ኩሉ ኣብ ሰሰፈሩ ከሎ፣ ወዲቑ ዘሎ፣ ካብ ሰፈሩ ዘቢሉ ዘሎ፣ ኣብ ሰፈሩ ዘይተረኽበ ግና ሰብ እዩ እሞ፣ ሓጢኣት ከምኡ ስለ ዝገበሮ ንሓጢኣቱ ንፅሁ ናብ ቦትኡ መሊሱ ናብ ሰማይ ከም ዝዓረገ፣ ኣብ የማን ግርማ ተቐሚጡ እሞ ንዕኡ ድማ ኣብ ሰማይ ክቕመጥ ከማዕዱ ከም ዝነገሮ የመልክት። ካብ ምንጻህ ድሓር ዕብራውያን 12 ናብ ክብሪ፣ ኣብ መወዳእታ ቁፅሪ 27 እንታይ ኢሉ? እዚ ሓደ ግዜ ደጊመ ምባሉ ከዓ እቲ ዘንቀጥቅጥ ምእንቲ ክጸንዕ። ኩሉ የንቀጥቅጥ፣ ፍጥረት የንቀጥቅጥ፣ ስጋ የንቀጥቅጥ፣ ኩሉ የንቀጥቅጥ ማለት ፈራሲ በራሲ፣ ብሞት ተፈቲኑ ዘይሓልፍ፣ ብሓዊ ተፈቲኑ ዘይሓልፍ ዘንቀጥቅጥ እዩ። ካብ 26 እንዶ ከንብቦ፣ ሽዑ ድምፁ ንምድሪ ኣንቀጥቀጣ ኣብ ከረን ሲና። ሕጂ ግና ሓደ ግዜ ደጊመ ንሰማይ ከም ዘንቀጥቅጥ ክገብሮ እየ። ሰማያት ጥዋዕዋዕ እናበለ ክሓልፍ እዩ። ካልኣይ መልእኽቲ ጴጥሮስ ሳልሳይ ምዕራፍ ብምልኡ ክነድድ እዩ፣ ከንቀጥቅጥ። ሓደ ግዜ ደጊመ ንሰማይ ከም ዘንቀጥቅጥ ክገብሮ እየ እምበር ንምድሪ ጥራይ ኣይኮነን ኢሉ ተስፋ ይህብ። እዛ ሓደ ግዜ ደጊመ ምባሉ እቲ ዘንቀጥቅጥ ምእንቲ ክጸንዕ፣ ንሓዋሩ ጸኒዑ ክነብር፣ እዚ ስጋ እዚ ዘይመውት ስጋ ክለብስ፣ እታ ምድሪ ድማ ፈጺማ ንዘለኣለም ክትነብር፣ ብሓዊ ምስ ሓለፈት ሓድሽ ሰማይን ሓድሽ ምድርን ክፈጥር፣ እቲ ዘንቀጥቅጥ ፍጡር ስለ ዝኾነ ምልዋጡ እያ ተመልክት ዘላ። ክንልወጥ፣ ኩሉ ክልወጥ። ኣምላኽና ዝባላዕ ሓዊ እዩ። ስለዚ ንሕና ዘይተንቀጥቅጥ መንግስቲ፣ ናይ ዘለኣለም መንግስቲ እንቕበል ካብ ኮናስ፣ ተለዊጥና ብኽብሪሲ፣ ብኽብሪ ተለዊጥናስ ዘይተንቀጥቅጥ መንግስቲ ክንቅበል። ኣብ መጨረሽታ ጉይኡ ዝወደአ እዩ ዝቕበል እሞ፣ ዕብራውያን 12 ናይ ጉያ ስለ ዝኾነ፣ ጉያኹም ወድኡ ክትቅበሉ እዩ ዝብል ዘሎ። እዚ ኣብ ቀዳማይ ቆሮንጦስ ምዕራፍ 9 ከነንብቦ ኢና። እንቕበል ካብ ኮናስ ንኣምላኽ ብዘሐጉሶ ቅዱስ ምኽባርን ብፍርሃትን እናገልገልና ነመስግን። ንኣምላኽ ብዘሐጉሶ ቅዱስ ምኽባር ብፍርሃት እናገልገልና ጉዕዞና ክንውድእ ይዛረብ። ምኽባር፣ ምፍራህ፣ ምምስጋን። እግዚኣብሔር ተመስገን ይኹን። ካብ ምንጻህ ናብ ምኽባር እዩ ኣርእስቱ። ካልእ ኣርእስቲ ክንቦ ንኽእል ኢና። ካብ ግብፂ ናብ ከነኣን። ኣብ ምዕራፍ 3ን 4ን ጉያኦም ዝቐጸሉ ኣብነት ዝኾኑ ደቂ እስራኤል ካብ ግብፂ ወፂኦም ናብ ከነኣን ዕረፍቲ ክዕርፉ ግን ኣየዕረፉን። ክሳዕ መወዳእታ ከጽንዕዋ ከኣ ኣብኡ ይዛረቦም። ስለዚ ዕረፍቲ ሰንበት ተሪፋትልና ኣላ ኢሉ። ካብ ግብፂ ናብ ከነኣን፣ ከነኣን ዕረፍቲ ከም ዝኾነት ገይሩ ወይ ሰንበት ከም ዝኾነት ገይሩ ገሊጹ ኣሎ። ሳልሳይ፣ ካብ መጀመርታ ክሳዕ መወዳእታ ኢልና ሽም ክንቦ ንኽእል ኢና። ካብ ምንጻህ ናብ ክብሪ፣ ካብ ግብፂ ናብ ከነኣን፣ ካብ መጀመርታ ክሳዕ መወዳእታ ክንብሎ ዝከኣል እዩ። እዚ ናይ ዕብራውያን መጽሓፍ ናይ ዝበለጸ ወይ ናይ ምብልላጽ መጽሓፍ ክንብሎ ንኽእል ኢና። ናይ ዝበለጸ፣ ናይ ዝሓሸ መጽሓፍ ክንብሎ ንኽእል ኢና። ምኽንያቱ ካብ ምዕራፍ 1 ጀሚርና ክሳዕ 12 እናወዳደረ እዩ ኸይዱ። እንታይ? ካብ መላእኽቲ ክርስቶስ ይበልጽ ኢሉ ምዕራፍ 1። ምዕራፍ 2 ካብ ቀዳማይ ኣዳም ዳሕረዋይ ኣዳም ወይ ድማ ካብ ሰብ እቲ ወዲ ሰብ ይበልጽ። ምዕራፍ 3 የሱስ ክርስቶስ ካብ ሙሴ ይበልጽ። ምዕራፍ 4 የሱስ ክርስቶስ ካብ ኢያሱ ይበልጽ። እግዚኣብሔር ተመስገን ይኹን። ምዕራፍ 5ን 6ን 7ን ከዓ ክህነት የሱስ ካብ ክህነት ኣሮን ይበልጽ። እግዚኣብሔር ተመስገን ይኹን እናበለ ይዛረብ። ሽዑ ኣብ ሻምናይ ምዕራፍ ሓድሽ ኪዳን ካብ ብሉይ ኪዳን ይበልጽ። እግዚኣብሔር ተመስገን ይኹን። ካብ ፊደል ኣገልግሎት ሓድሽ ኪዳን መንፈስ ይበልጽ። ኣገልግሎት ብሉይ ኪዳን ኣይኮነን፣ ኣገልግሎት ሓድሽ ኪዳን፣ ኣገልገልቲ ሓድሽ ኪዳን ክንከውን ከኣልቲ ገበረና። ፊደል ይቐትል፣ መንፈስ ግና ህያው ይገብር ዝበሎ ኣብ 2ይ ቆሮንጦስ ምዕራፍ 3፣ ኣብ 8ይ ምዕራፍ ዕብራውያን ገሊጽዎ ኣሎ። ኣገልግሎትና ናይ ሓድሽ ኪዳን ኣገልግሎት። ስለዚ 8ይ ምዕራፍ ካብ ብሉይ ኪዳን ሓድሽ ኪዳን ይበልጽ ኢሉ ኣሎ። ድሓር 9ይ 10ይ ምዕራፍ ድማ ሰለስተ ነገር ኣነጻጺሩ ኣሎ። ካብ ደም ድቤላታት ደም የሱስ ክርስቶስ ይበልጽ። ካብ ስጋ እንስሳ ወይ ድማ ንጹህ እንስሳ ድማ ስጋ የሱስ ክርስቶስ ይበልጽ ኢሉ። እዚ ኣብ 9ይ ምዕራፍ ደም፣ ኣብ 10ይ ምዕራፍ ድማ ስጋ ኢሉ ኣሎ። ስጋ እንታይ ኢሉ ኣሎ? ኣብ 9ይ ምዕራፍ ቁጽሪ 5ን 6ን፣ ስለዚ ናብ ዓለም ክኣቱ ከሎ ይብል፣ ስጋ ኣዳሎኻለይ እምበር መስዋእቲ ሕሩድን መስዋእቲ ብልዕን ኣይደሊኻን፣ ብዝሓርር መስዋእትን በቲ ስለ ሓጢኣት ዝስዋእን ባህ ኣይበለካን ኢሉ። እቲ ዝስዋእ ስጋ ናይ እንስሳ ናይ የሱስ ክርስቶስ መስዋእቲ ስጋ ይበልጽ ኢሉ እናወዳደረ ይዛረብ። እምበኣር እንታይ ኢልና ሽም ሂብናዮ? ካብ ምንጻህ ናብ ክብሪ። ምዕራፍ 1 ምንጻህ፣ ምዕራፍ 12 ክብሪ። እግዚኣብሔር ተመስገን ይኹን። ክሳዕ መወዳእታ እዩ ኩሉ ነገሩ ኣዘራርብኡ። ኣብ ምዕራፍ 3 ጽንዓት ይምህረና። ጽንዓት ጸኒዕና ክንሕዞ እንታይ ኢሉ? ቁጽሪ 14፣ ነታ መጀመርታ እምንቶና ምእማንና፣ እምነት እተቐበልናያ እምነት ምእማንና ክሳዕ መወዳእታ ኣጽኒዕና እንተሓዝናያስ ተማቐልቲ ክርስቶስ ኮይንና ኣለና። ክሳዕ መወዳእታ ኣጽኒዕና እንተሓዝናያ። ኣብ ምዕራፍ 4 ዕረፍቲ፣ ዕረፍቲ እንታይ ኢሉ? ቁጽሪ 3፣ ግብሩ ካብ ምስራት ዓለም ተወዲኡ ክነሱስ ከምቲ ብቁጣይ ናብ ዕረፍተይ ኣይክኣትውን እዮም ኢለ ዝመሓልኩ ከም ዝበለ ንሕና እንኣምንሲ ናብ ዕረፍቱ ክንኣቱ ኢና ኢሉ። ቁጽሪ 9ን 10ን እምበኣርሲ እቲ ኣብ ዕረፍቱ ዝኣተወስ ከምቲ ኣምላኽ ካብ ግብሩ ዝዓረፈ ንሱ እውን ካብ ግብሩ ዓሪፉ ኣሎ እሞ ንህዝቢ ኣምላኽ ዕረፍቲ ሰንበት ተሪፋትሎም ኣላ። ስለዚ ሓደ እኳ ናይቲ ዘይምእዛዝ ኣርኣያ ወሲዱ ከይወድቕ ናብታ ዕረፍቲ እያ ክንኣቱ ንጋደል። ስለዚ ዕረፍቲ ሰንበት፣ ጽንዓት ብእምነት ሳልሳይ ምዕራፍ፣ ዕረፍቲ ሰንበት ራብዓይ ምዕራፍ፣ ሻድሻይ ምዕራፍ ከ ተስፋ ብትዕግስቲ፣ ነታ ተስፋ ክሳዕ መወዳእታ ኣጽኒዕና ክንሕዝ፣ ከም መልህቕ ጽንዕቲ ድልድልቲ ዝኾነት ተስፋ ክሳዕ እቲ ውሽጢ የሱስ ኣትይዎ ዘሎ ተእትወና። ስለዚ ፍረ ክንፈርን ተስፋና ሒዝና ከኣ ስጋዕ መወዳእታ ደው ክንብልን ከኣ ሻድሻይ ምዕራፍ ተዛሪቡ ኣሎ። ብዛዕባ ፍረ ቁጽሪ 7 እንታይ ኢሉ? እታ ብዙሕ ግዜ ነታ ኣብኣ ዝወረደ ዝናብ ሰተየት ምድሪ ነቶም ብዛዕባኦም ዝሓርስዋ ዝጠቅም ፍረ፣ ፍረ። ሓረስታይሲ ክሳዕ መወዳእታ ይዕገስ፣ ፍረ ስጋዕ ዝረክብ። ያዕቆብ ምዕራፍ 5 ፍረ፣ ወንጌል ዮሃንስ ምዕራፍ 15። ኣነ ናይ ሓቂ ጉንዲ ወይኒ እየ፣ እቲ ካሊኡ ከኣ ኣቦ እዩ። ንስኻትኩም ከኣ ጨናፍር ኢኹም። ብዙሕ ፍረ እንተፈሪኹም ኣቦይ በዚ ይኸብር ኢሉ። ፍረ፣ ፍረ ደልዩ ተኺልዎ። ኣብ ያዕቆብ ድማ እንታይ ኢሉ? ሓረስታይሲ ነቲ ናይ መወዳእታ ፍረ ይጽበ ብትዕግስቲ ኢሉ። ምዕራፍ 5 ቁጽሪ 7፣ እምበኣርሲ ኣሕዋተይ ክሳዕ ምጽኣት ጎይታ ተዓገሱ። እንሆ ሓረስታይ ነቲ ክቡር ፍረ ምድሪ ይጽበዮ፣ ኣኸዛን ማይ ጽባሓትን ክሳዕ ዝረክብ እውን ይዕገስ እዩ። ንስኻትኩም ከኣ ምጽኣት ጎይታ ቀረባ እዩ እሞ ተዓገሱ፣ ልብኹም እውን ኣጽንዑ ኢልዎም። ስለዚ ኣብቲ ናይ ዕብራውያን ሻድሻይ ምዕራፍ ሓደ ፍረ፣ ካልኣይ ድማ ብትዕግስቲ ነታ ተስፋ ምጽባይ ተዛሪቡ ኣሎ። እንታይ ይብል ኣሎ? ኣብ ዘንበብኩልኩም ምዕራፍ 6 ዕብራውያን እንታይ ኢሉ ኣሎ? እታ ብዙሕ ግዜ ኣብኣ ዝወረደ ዝናብ ዝሰተየት ምድሪ ነቶም ብዛዕባኣ ዝሓርስዋ ዝጠቅም ፍረ እንተሃበቶም ካብ ኣምላኽ በረኸት ትረክብ እያ። እሾኽን ዳንዴርን እንተ ኣብቆለት ግና ንቕፍትን ጥቓ መርገምን እያ፣ መወዳእታኣ ኸኣ ምንዳድ ኢሉ። ስለዚ ክሳዕ መወዳእታ ጽንዑ። ሓረስታይ እኽሊ ዘሪኡ እንድሕር ዘይዓጺድ ኮይኑ እንታይ እዩ ተስፍኡ? እንታይ እዩ ጻዕሩ? ደሓር ናብ ብትዕግስቲ ነታ ተስፋ ክንወርሳ ከዓ ተዛሪቡ። ኣበይ ጽሒፍዎ ኣሎ? ኣብ 11ን 12ን፣ ነቶም ብእምነትን ብትዕግስትን ነታ ተስፋ ዝወርስዋ ምእንቲ ክትመስልዎም እምበር ድንዙዛት ከይትኾኑስ፣ ነፍሲ ወከፍ ክሳዕ መወዳእታ ንምምላእ ተስፍኡን ንምጽንዓን እዚ ትግሃት እዚ ከርኢ ንደሊ ኣለና። ኣምላኽ ንኣብርሃም ተስፋ ክህቦ ከሎ ካብኡ ዝምሕለሉ ካብኡ ዝዓቢ ስለ ዘይተረኽበ፣ ብሓቂ እናባረኽኩ ክባርኸካ እየ ኢሉ ብርእሱ ከም ዝመሓለ፣ ከምኡ ከዓ ብትዕግስቲ ተጸብዩ ነታ ተስፋ ከም ዝወረሳ፣ ከም ዝረኸባ እሞ ኢሉ። ደሓር ኣብ ቁጽሪ 11ን 12ን፣ ንሕና እምበኣር ሃዲምና ዝወፃና ብርቱዕ ምጽንናዕ ክንረክብ ኢና። ነታ ኣብ ቅድመና ተስፋ ንምሓዝ፣ ተስፋ ኣብ ቅድመና፣ ሃዲምና ዝወፃና ካብዛ እኪት ዓለም። ስለዚ ብርቱዕ ምጽንናዕ ክንረክብ ኢና። ንሳ ድማ ከም መልህቕ ነፍሲ ድልድልትን ጽንዕትን እያ። ናብቲ የሱስ ከም መዓርግ መልከ ጼዴቅ ንዘለኣለም ሊቀ ካህናት ኮይኑ ከም መራሒ ምእንታና ዝኣተወ ውሽጢ እቲ መጋረጃ ተእትወና ተስፋ ኣላትና። ክብሪ ንኣምላኽ። ስለዚ ፍረን ተስፋን ብትዕግስቲ ክንጽበ። ሻድሻይ ምዕራፍ ምስ ተዛረበ፣ ኣብ 10ይ ምዕራፍ ሕልፍ ኢሉ ሽዑ ብዛዕባ ጉያ ይዛረብ። ብዛዕባ ጉያ ክዛረብ ከሎ፣ ምዕራፍ 10 ክሳዕ 12 ዘሎ ናይ ጉያ ይዛረብ። ምዕራፍ 10 ሽዑ እንታይ ኢሉ? ብዛዕባ ጉያ ዝምልከት ክዛረብ ከሎ፣ ነተን ብዙሕ ገድልን ስቓይን ተዓጊስኩም ብርሃን ተቐበልኩም ቀዳሞት መዓልታት ዘክርወን ምስ በለ፣ ኣብ ቁጽሪ 32 እንታይ ኢሉ መሲልኩም? ቁጽሪ 36 እንታይ ኢሉ? ፍቓድ ኣምላኽ እናገበርኩም ነታ ተስፋ ምእንቲ ክትረኽብዋስ ትዕግስቲ የድልየኩም ኣሎ። ማለት ገና ኣዝዩ ቁሩብ ዘመን እዩ። እቲ ዝመጽእ ክመጽእ ኣይክድንጉን ከኣ እዩ። ጻድቕ ግና ብእምነት እዩ ዝነብር፣ ንድሕሪት ተተመልሰ ግና ነፍሰይ ብኡ ባህ ኣይብላን እዩ። እዛ ንድሕሪት ትብል ምስ ጉያ ተሓሒዙ ተዛሪብዎ ኣሎ። እምበኣር ንሕና ምስቶም ምድሓን ነፍሶም ክረኽቡ ዝኣምኑ እምበር ምስቶም ናብ ጥፍኣት ንድሕሪ ዝምለሱ ኣይኮናን ኢሉ ጉያኦም ናይ ዝወድኡ ሰባት ኣብ ምዕራፍ 11 ይዛረብ። ስለዚ ንሕና እውን ንጉየ ኢሉ ይቕጽል ኣብ ምዕራፍ 12። እግዚኣብሔር ተመስገነ ይኹን። እዚ እምበኣር ናይ ዕብራውያን መልእኽቲ። ስለዚ ኣብቲ ጉያ እንታይ እንታይ ኣሎ? ሓደ ሓሙሽተ ነገር ኣሎ ኣብ ዕብራውያን። ቀዳማይ ካብ መንገዲ ምውፃእ ኣሎ። ኣበይ ኣሎ? ኣብ ምዕራፍ 12 ቁፅሪ 11። ምዕራፍ 12 ይብል ኣለኹ። ብዛዕባ ጉያ እየ ዝዛረብ ዘለኹ። መጀመርያ ከንብቦ እሞ ቁፅሪ 1ን 2ን። ምእንቲ እዚ ንሕና ድማ ብክንዲ ዝኣክል ደመና ምስክር ተኸቢብና ከለና ንኹሉ ዝኸብደና ኣብቲ ጉያ፣ ጉያ ክትጎይ ከለኻ ከቢድ ነገር ሒዝካ ኣይትኸይድን ኢኻ። ኩሉ ፈኩስ ክኸውን ኣሎ። ኩሉ ጾር ከተራግፍ ኣለካ። ስለዚ ንኹሉ ዝኸብደና ነቲ ጠብቀና ሓጢኣትን ነርሕቕ፣ በቲ ኣብ ቅድሜና ተሓንፂፁልና ዘሎ መቀዳደሚ ከዓ ብትዕግስቲ ንጉየ። ብትዕግስቲ ንጉየ ኢሉ ናብቲ ሕፍረት ንዕቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰን ኣብ የማን ኣምላኽ እተቐመጠን ጀማር እምነትናን ደምዳሚኡን የሱስ ንጠምት። ነዚ ዕብራውያን መጽሓፍ ኣርእስቲ ክንህቦ እንተ ደኣ ተወሳኺ ኮይና፣ ብጀካ ካብ ምንጻህ ናብ ክብሪ፣ ካብ ግብፂ ናብ ከነኣን፣ ካብ መጀመርታ ክሳዕ መወዳእታ ናብቲ ጀማር እምነትናን ደምዳሚኡን የሱስ ንጠምት ብዝብል ኣርእስቲ እውን ክንህቦ ንኽእል ኢና። እግዚኣብሔር ተመስገን ይኹን። እሞ ኣብቲ ጉያ እንታይ ኣሎ? ቁፅሪ 11፣ ቅፅዓት ዘበለስ ንግዜ ንጓሃ እምበር ንሓጎስ ከም ዝኸውን ኣይመስልን እዩ። ንዳሕራዩ ግና ነቶም ዝለመድዎ ናይ ሰላም ፍረ ጽድቂ እዩ ዝፈሪ ኢሉ። ሓጢኣት እናገበሩ ዝሓንከሱን ካብ መንገዲ ዝወፁን ስለ ዘለዉ ይቐጽዕ ኣምላኽ ኢልዎም። እንተጓሃየኩም ከዓ ንጥቕምኹም ኢሉ እዩ ምስ በለ እንታይ ኢሉ ሽዑ? ምእንቲ እዚ ነተን ዘርጋሕጋሕ ዝብላ ኣእዳው ወለል ዝበለን ኣብራኽ ኣቕንዕወን። እዚ ዝተሓለለ ሰብ እዩ ማለት እዩ። ኣብቲ መንገዲ ብሰሪ ሓጢኣት ትሕለል፣ ጉዕዞኻ ዝሕልል ይኸውን። ሓጢኣት ክፉእ እዩ። ተዘይቀቲልካዮ ከዳኽመካ እዩ። ስለዚ ኣብ ጉያኻ ከይትስንፍ ኣቕንዕወን ኢሉ። ምእንቲ እዚ ነተን ዘርጋሕጋሕ ዝብላ ኣእዳውን ወለል ዝበለን ኣብራኽን ኣቕንዕወን። ዘፍ ዝበለ፣ ሓይሊ ዝሰኣነ፣ ዝተሓለለ፣ ንቕድሚት ክደፍእ ተስፋ ዝሰኣነ ኣመልኪቱ ምስ ተዛረበ እንታይ ድዩ ኢሉ? ኣቕንዕወን ምስ በለ፣ እቲ ዝሕንክስ ክሓዊ እምበር፣ ድሕሪ ምሕንካስ ምሕዋይ፣ ጉዕዞኻ ኸኣ ክትቅጽል፣ ክሓዊ እምበር ካብ መንገዲ ምእንቲ ኸይወጽእሲ ነእጋርኩም ትኽ ዝበለ መንገዲ ግበሩ። ለካ ካብ መንገዲ ምውጻእ ኣሎ። እምበኣር ኣብ ጉያ ሓደ ሓሙሽተ ነገር ኣሎ። ካብ መንገዲ ምውጻእ ኣሎ። ካልኣይ ምሕንካስ ብሓጢኣት ኣሎ። ወይ ተመን ነኽሰካ፣ ሓጢኣት ተመን ስለ ዝኾነ። ስማዕ፣ ሳልሳይ ንድሕሪት ምምላስ ኣሎ። ዝኸፍአ ካብ መንገዲ ምውፃእ፣ ምሕንካስ፣ ንድሕሪት ምምላስ። ካብ መንገዲ ዝወፅእ መን እዩ? ብመስርዑን በገባብን ዘይቃለስ ወይ ዘይጎይ ይወፅእ፣ ፎርፈይትድ ይኸውን። ንድሕሪት ምምላስ ኣሎ፣ ምሕንካስ ኣሎ። ካልእ ከ መበል ራብዓይ ንቕድሚት ብትዕግስቲ ምድፋእ ኣሎ። ኣብ መጨረሻ ኸ ኮባ ወይ ዓወት ምቕባል ኣሎ። ተለዊጥካ ምቕባል ኣሎ። እታ ምቕባል ኣበላ? ኣብ ቁፅሪ 28 29 ኣምላኽና ዝባላዕ ሓዊ እዩ። ስለዚ ንሕና ዘይተንቀጥቅጥ መንግስቲ እንቕበል ካብ ኮና ምቕባል። ጎዩ ጎዩ ዝወደአ ኮባ ይቕበል፣ ተቓለሰ ኮባ ይቕበል ወይ ዓወት ይቕበል። እዚ ኣብ ቀዳማይ ቆሮንጦስ ምዕራፍ 9 ገሊፅዎ ኣሎ። ኣብ ቀዳማይ ጢሞቴዎስ ካልእ ባ ይቕሬታ፣ ካልኣይ ጢሞቴዎስ ምዕራፍ 2 ጠቒስዎ ኣሎ። ኣብ ክልቲኡ ጠቒስዎ ኣሎ። እቲ ዝቃለስ በገባብ ክቃለስ፣ እቲ ዝጎይ ብስርዓት ክጎይ። ኣብ ምዕራፍ 9 እንታይ ኢሉ? ቁፅሪ 24 ክሳዕ እቲ መወዳእታ ዘሎ፣ ኣብቲ ስፍራ ቅድድም ዝቀዳደምከ ኩሎም ከም ዝጎዩ፣ ነቲ ዓስቢ ዓወት ግና ሓደ ከም ዝወስዳ ዶ ይትፈልጡን ኢኹም? ንስኻትኩም ምእንቲ ክትረኽቧ ከምኡ ጉየዩ። ስለዚ ክርስትና ጉያ እዩ። ክሳዕ ኮባ ትወስድ፣ ክሳዕ ኣኽሊል ትወስድ፣ ክሳዕ መዓርግ ትወስድ ምጽባ እዩ፣ ክሳዕ ትቕበል። እግዚኣብሔር ተመስገን ይኹን። ስለዚ ጽንዓት ነታ መጀመርታ እምንቶና ክሳዕ መወዳእታ ኣጽኒዕና እንተሓዝናያ ጥራይ ኢና ተማቐልቲ ክርስቶስ እንኸውን። ዕብራውያን 3:14 ደጋጊምና ነስተብህለሉ። እምበኣር ነቲ ዓስቢ ዓወት ግና ሓደ ከም ዝወስዳ ዶ ይትፈልጡን ኢኹም? ንስኻትኩም ድማ ምእንቲ ክትረኽቧ ከምኡ ጉየዩ። እቲ ዝቃለስ ዘበለ ዝኸቕልስ ብኹሉ ነገሩ መጢኑ ነፍሱ ይገትእ። መስርዑ ሕጉ ሓልዩ ተዘይገይሩ ኸ ፎርፌትድ ይኸውን፣ ካብ መንገዲ ካብ መስመር ይወፅእ። እዚኣቶም ነቲ ሓላፊ ኣኽሊል ምእንቲ ክቕበሉ እዮም፣ ንሕና ግና ነቲ ዘይሓልፍ። ስለዚ ኣነ ጎይ ኣለኹ፣ ግናኸ ከምቲ ንዘይፍሉጥ ዝጎይ ኣይኮንኩን። ተስፋ ሒዘ ዝጭበጥ ከም ዘለኒ ኣብ ቅድሚት እምክት ኣለኹ፣ ከምቲ ንንፋስ ዝወቅዕ ግና ኣይኮንኩን። ንኻልኦት እናሰበኽኩ ንርእሰይ ድርቡይ ምእንቲ ኸይከውን ንስጋይ እሰቅዮን እግዝኦን ኣለኹ። ድሕሪኡ ምዕራፍ 10 ጉይኦም ዘይወድኡ ደቂ እስራኤል ካብ ግብፂ ዝወፁ ይዛረብ። ልክዕ ከምዚ ናይ ዕብራውያን ጸሓፊ ብዙሓት ወፂኦም ማና በሊዖም ብደመና ተመሪሖም ባሕሪ ኤርትራ ተሳጊሮም ካብቲ ከውሒ ማይ ሰትዮም ዝበዝሑ ግና ንድሕሪ ተመሊሶም ባህ የበልዎን ተወዲኦም ተወዲኦም። ገሊኦም ካብ መንገዲ ወፂኦም፣ ገሊኦም ከ ናብ ግብፂ ብልቦም ናብ ግብፂ ተመልሱ፣ ንድሕሪት ተመሊሶም። ግብረ ሃዋርያት ምዕራፍ 7፣ ዘኍልቍ ምዕራፍ 10 ሰባት ሸይሞም ንዑ ንመለስ ብኸይ ሓዲሮም። ስማ፣ ክርስትና ጉያ እዩ። ኣስተውዕል፣ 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 ኣስተውዕል እብለካ ኣለኹ። ስለዚ ዘታልል ትምህርቲ ሰሚዕካ ከይትደናገር። እዞም ሓሙሽተ ክዛረበሎም፣ ካብ መንገዲ ምውፃእ ኣሎ ሓደ፣ ንድሕሪት ምምላስ ኣሎ ክልተ፣ ምሕንካስ ኣሎ ሰለስተ፣ ኣብ ውግእ ደው ምባል ኣሎ። ውግእ ምስ በዝሓካ ትሕለል እሞ ሓንሳእ ደው ትብል። ውግእ ከምኡ እዩ። ደው ምባል ኣሎ፣ ንቕድሚት ከዓ ምድፋእ ኣሎ። ሓሙሽተ። መበል ሻድሻይ ኮባ ምቕባል ኣሎ። ንሱ ውፅኢት ናይቲ ጉያኻ እዩ። ስለዚ ሓሙሽተ እዮም እቶም ናይ ጉያ መስርዓት ወይ ድማ በበይኑ ዓይነታቶም ክንዛረብ ከለና ምሰየኖት ኢኻ፣ ምሰየኖት ኢና። ስለዚ ጉያና ንቕድሚት ክንደፍእ እዩ ዝደሊ እዚ ናይ ዕብራውያን ጸሓፊ። እግዚኣብሔር ተመስገነ ይኹን። እግዚኣብሔር ተመስገነ ይኹን። እምበኣር ኣብቲ ጉያ ሰለስተ ሰባት ኣለዉ። ኣብዚ ምዕራፍ 12 እንታይ ኢሉ? ብክንዲ ዝኣክል ደመና ምስክር ኢሉ። መሰኻኽር ኣለዉ። ኣበይ? ኣብ ምዕራፍ 11 ዘሎ ጉያኦም ዝወድኡ ኣብቲ ናይ ዝፃወትሉ ሜዳ ኣብቲ ኮፍ መበሊ ዝርእዩ ሰባት ኣለዉ። እዞም ዝርእዩ ሰባት እዞም ሓሊፎም ዘለዉ ኣብ ዕብራውያን እዮም። ብኩሉ ዝሓለፉ፣ ብእምነት ተፈቲኖም ዝሰዓሩ፣ ገሊኦም ከዓ ክንደይ ብርቱዕ ስደት ዝገጠሞም፣ መከራ ዝገጠሞም፣ ዓለም ንዓኣቶም ዘይትበቅዕ ኮይናስ፣ ኣብ በዓትታት ዝዘሩ ዝነበሩ፣ ብጥሜት ብሽግር ክዳን ስኢኖም ኣጎዛ ኣባግዕ ዲኖ ኣጣል ተኸዲኖም ዝኸዱ ዝነበሩ፣ ገሊኦም ሞ ከዓ ዝተመገዙ ሓሳረ መከራ ጸገቡ፣ ነታ ተስፋ ክረኽቡ ጎየይቲ እዮም። እዚኣቶም እውን ኣንስቲ ከይተረፈ ብኡ ኣለዋ፣ ጉየአን ዝወድኣ ኩሎም ኣብዚ ጽሒፍዎም ዘሎ መሰኻኽር። እምበኣር ኣብቲ ጉያ መሰኻኽር ኣለዉ። ጉያኦም ወዲኦም ብደመና ምስክር ዝብሎ ዘሎ እቲ ቃሎም እዩ። እቲ ደመና ኢልዎ ዘሎ እቲ ቃል ኣምላኽ እዩ። ደመና ኢልዎ ዘሎስ ምስክር እዩ። ናብ ላዕሊ ገጽካ እንተጠመትካስ ደመና ኢኻ ትርኢ። ንሳቶም ድማ ናብ ላዕሊ ደይቦም ኣለዉ፣ ይምስክሩ ኣለዉ። እቲ ደመና ኢልዎ ዘሎ ዝሓለፎ ህይወት እዩ። እግዚኣብሔር ተመስገን ይኹን። ካልኣይ፣ ኣብ መንጎ እዞም ዝወድኡ እሞ ምስክር ኮይኖም ዘለዉ ሓደ ግን ጉዩ ዝወድአ፣ ካብ መጀመርያ ሳዕ መወዳእታ ብኣምላኽ ዝተናእደ፣ ኣብ ኩሉ ነገሩ ፍጹም ዝኾነ፣ ጀማሪ እምነትናን ደምዳሚኡን ደሚቑ ኣብኦም ይረአ። እግዚኣብሔር ተመስገነ ይኹን። ስለዚ ክንጥምት ከለና ኩሎም እቶም መሰኻኽር ጉይኦም ሳላ የሱስ ዝወድኡ እምበር መሰናኸል ዘይብሎም፣ ጉድለት ዘይብሎም፣ ኣብ ገለ ከም ገለ ዘይኮኑ ኣይኮኑን። ጎይታ ግን ደጊፍዎም ወዲኦም ኣለዉ። እቲ ኩሉ መዐቀኒና ዝኾነ ናይ ጉያና መዐቀኒ ግና የሱስ ንጠምት ኢሉ። እዞም ሕጂ ንሕና ዘይወዳእና ኣብ ታሕቲ ንጎይ ኣለና። ሳልሳይ ምስክር የሱስ ኣብ መንጎኦም ጀማሪ እምነትናን ደምዳሚኡን መዐቀኒ፣ ኣብዚ ታሕቲ ዘለና ከዓ ንጎይ፣ ንሓደድካ ኣጆኻ ንበሃል። እናጎየና ብትዕግስቲ ኣጆኻ ኣጆኻ ንበሃል። ሰለስተ ኣለና ማለት እዩ። ምስክር፣ ጎየይቲ፣ ናይ ጉያና መዐቀኒ ከዓ የሱስ ክርስቶስ። ክንቅጽሎ ኢና። እግዚኣብሔር ተመስገን ይኹን። በዚ መልእኽቲ እዚ ተባሪክኩም ክትኮኑ ተስፋ እገብር። እምበኣር ንጸሊ፣ ንጸሊ፣ ንሕሙማት ክንጽሊ ኢና። ጎይታይን ኣምላኸይን፣ በዛ ሰዓት እዚኣ ብምሉእ ልቦም ኣሚኖም እግዚኣብሔር ኣእዳዎም ኣብቲ ዝሕሞም ዘንብሩ። በየሱስ ስም ሕማሞም ክቕንጠጥ፣ በየሱስ ስም ዘሸግሮም ዘበለ ክስበር፣ በየሱስ ስም ክብንቆስ፣ በየሱስ ስም ክወፅእ፣ ብሽም የሱስ። ኣብ ቅድሚ እዚ ስም እዚ ደው ዝብል ሕማም፣ ደው ዝብል መርገም የለን እሞ በየሱስ ስም ይቀንጠጥ፣ በየሱስ ስም ይቦንቆስ፣ በየሱስ ስም ይፍረስ፣ በየሱስ ስም ይሕወዩ፣ በየሱስ ስም ሓራ ይኹኑ፣ በየሱስ ስም ልቐቆም፣ በየሱስ ስም ኣሜን።